እግዚአብሔር ይመስገን እምበር ከም ትኩሉ ግዜ ንገብሮ ሎማዓንቲ እውን ከምዚ እትሪእዎ ዘለኹም ኣብ ገበር ዘፈር ክዳኑ ትብል ኣስተንትኖ ሒዝና ኢና ክንቅፅል ዘፈር ክዳኑ መቸም ዘይዘከራ ሰብ ኣይህሉኒ ብፍላይ መጽሓፍ ቅዱስ ዘንብብ ኩሉ ግዜ ቃል እግዚአብሔር ዝሰምዕ እዛ ዘፈር ክዳኑ ትብል ታዛንታ ትፈልጥዋኹም ኩልኹም ኣብ ወንጌልና ዘላያ ማለት እዩ ኣብ ማቴዎስ ምዕራፍ 8 ኣብቲ ኣብ ሉቃስ እውን ኣለኩም ኣብ ማሪቆስ እውን ኣሎ ስለዚ ሉቃስ 8 ከመይ እዩ እታ ሰበይቲ እያ ሰበይቲ 12 ዓመት ደም ዝፈሳ ዝነበረት እያ ሕጂ ደቂ ኣንስትዮ ስፈልጦ ስለ ዝኾንክን ክዝርዝሮ እንድሕር ጀሚረ ብዙሕ ስኽፍክፍ ኣይበለክን ምክንያቱ ደቂ ተባዕትዮ ከዓ ስለ ዘለና ኣብዚ ክርድአና ኣለዎ ማለት እዩ ደም ምፍሳስ ማለት ቀሊል ኣይኮነን መጀመሪያ ተነፅሎ እዩ ዝፈጥረልካ ደምካ እናፈሰሰ ደማ እናፈሰሰ ምስ ሰባት ክትሕወስ ኣይትኽእልን እያ እዚ ሽግር ኣሎ ኩሉ ግዜ ምክንያቱ ደም ፈሳስ ስለ ዘሎ ተኣማሚና ብኮንፊደንስ ኣብ ማእከል ሰባት ምስ መሓዙታ ክትዕልል ገለ ኣይትኽእልን እያ ምክንያቱ ብውሽጣ ዘናውፅ ማዕበል ኣሎ ንሱኻ እዚ ዘይቋርፅ ደም ኣብ ወንጌልና ዘይቋርፅ ደም 12 ዓመት እዩ ዝብሎ ሕጂ ደም ምስ ኩነታትና ሲ እንታይ ዝወሃሃድ ኣለዎ ኢልና እውን ክንሓስብ ይግብአና እዩ ኣብ ወንጌልና ሲ ስለምንታይ ደም ዘይቋርፅ ደም ን12 ዓመት ኣኺንዎ ደም ኣብ ዘለዋውያን ምዕራፍ 17 ፍቕዲ 11 እንድሕር ኢና ነፍሲ ስጋ ኣብቲ ደም እዩ ይብለና ነፍሲ ስጋሲ ኣብቲ ደም እዩ ነታ ነፍሲ ዘተዓርቃ እቲ ደም እዩ እሞ ኣነ ድማ ናብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብክኹም ክደግመልኩም ነፍሲ ስጋ ኣብቲ ደም እዩ ነታ ነፍሲ ዘተዓርቃ እቲ ደም እዩ እሞ ኣነ ድማ ናብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብክኹም ደም ሃብክኹም እዩ ደም ገሌና ሕጂ እዚ ደም ልጋስ ዝበሃል ብዙሕ ዘይርድአና ንህሉ ንኸውን ኢና ኣብ ብዙሓት ነፍሳት ግን ብሰንኪ ደም ምስኣን ከዓ ዝሞት ኣለዋ ኣብ ሆስፒታላት ማለት እዩ ብዙሓት ኣለዋ ሕጂ እቲ ንልግሶ ደም ንኣብነት ብዙሓት ነፍሳት ንድሕን ከም ዘለና እውን ክርድአና ይግባእ ብስጋ ማለት እዩ ብዝኾነ ኮይኑ ግን ናብቲ መንፈሳዊ ቁም ነገሩ እንድሕር ኣቲና ንሕና ደቂ ሰባት ሲ ብምንታይ ዝቆምና ኢና ብነፍሲ ብመንፈስ ብስጋ ብሰለስተ እዩ ዝቆምና ኢና ምስጢራዊ እዩ ኸ እቲ ዝገርመና ኣነ ሕጂ ንኣብነት ኣብ ርእስናሲ ንጭነቕ ኣብ ልብና ከዓ ንሕጎስ መቸም ልብና ደም እያ ትጭንጉዕ እምበር ሓጎስ ኣይኮነት ሕጂ ኣብዚ ከባቢ ልብና እዩ ግን ዝስምዐና እቲ ሓጎስ ዋላ ክንሕጎስ ከለናስ ልብና ናሃር ርእስና ይናሃርና ክንጭነቕ ከለና ከዓ ያውይ ክንብል ከለና ከዓ ርእስና ኢና ንሒዝ ነስተውዕለሉ ዶ ዋላ እቲ ኣክሽን እቲ ኢድና ዝቀሳቀሱ እውን ልክዕ ምስኡ እዩ ምስቲ ጭንቀት ኣብ ርእስኻ ይስምዐካ ርእስኻ ትሕስ ሓጎስካ ኣብ ልብኻ ስለ ዝስምዐካ ልብኻ ትሃርም ደስ ይብለካ ልበይ ሓጎስ መሊኡ ልበይ ሕጂ ብሳይንስ ንዝሓስብ ሰብ እንታይ እዩ ዘሎ ሲ ልበይ ደም መሊኡ እዩ ክብል ነይርዎ ኖ ሓጎስ መሊኡስ ኣው ሕጂ እዚ እዩ ምስጢራዊ ኣነባብራና ህይወትና ማለት እዩ እምበኣር ሰብ ብነፍሲ ብመንፈስ ብስጋ ዝቆመ እዩ
ኣብዚ ለዋውያን ጽቡቕ ገይሩ ገሊጹልና ዘሎ ሕጂ ከምብበልኩም ነፍሲ ስጋ ኣብቲ ደም እዩ ነታ ነፍሲ ዘተዓረቓ እቲ ደም እዩ እሞ ኣነ ድማ ናብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብክኹም እዛ ደም 12 ዓመት ደም እዚ እንድሕር ኮይኑሲ 12 ዓመት ደም ይፈሳ ነይሩ ኣብ ብዙሕ ሕክምና ፈቲና ይብለና ወንጌልና ኣይሓወይትን መዓት ክኒናታት ያወሲዳ መዓት እንታይ ዝበሃል ያወሲዳ ምክንያቱ ኣሕዋተይ ካብ ምንጻል ዝኸፍእ ነገር የለን ጥምቀት እንድሕር ተፀዊዓ ኦኬ ጥምቀት ኣይነበረን ሽዑ ኣብ ቡሉይ ክዳን ካብኡ ወፁ ስለ ዝነበሩ ከምዚ ኸማን ኣይኮኑ ብዝኾነ ግን መርዓ ንበሎ ድሓን መርዓ እንድሕር ዳኣ ተዓዲማ ሓዘን ድግስ ክትገብር ወይ ከዓ ገጽ ክትከድን እንድሕር ከይዳ ክትከይድ ማለት ክትሓስብ ከላ ሓጎስ እንድሕር ኣሎ ናይ መርዓ ናይ ዝማዳ ናይ ብዙሓት መቕረብታ መጀመርዩ ዝመፃ እቲ ሓጎስ ኣይኮነን እቲ ዝክፍታ እዩ ዝመፃ ነይሩ ንዛ ሰብ እዚኣ እቲ ዝክፍታ እቲ ምሽቁራር እቲ ጭንቀት እንታ ሕጂ እንታይ ክገብር ኣብ መንጎ ምስ መፃ ናብኣ ክትከይድ ሕሰብዎ ኣብቲ እዋን እቲ ከዓ ናብኣ ክኸይድ እዚ ኩሉ ጭንቀት ተሸኪማ 12 ዓመት ከይዳ ካሊእ ወላ ሓንቲ ሞት እያ ሞይታ ስለዚ እዚ ኩሉ ኸሊላ እንታይ ኮይና ፈውሲ ዘይረኸበት ምናልባት ሓደ ግዜ ንኢየሱስ ስለ ዝተንከፈቶ ሕጂ ዘፈር ክዳኑ ክትንክፎ እያ ኣብዚ 12 ዓመት እዚ እግዚአብሔር ኣምላኽ ነዛ ሰብ ንጓሉ ማለት እዩ ነታ ሕሪቱ ነታ ከማይን ከማኹምን ብስማ ፀዊዑ ንስኺ ናተይ ኢኺ ዝብላ 12 ዓመት ደም ይፍሰሳ ዳኣ እምበር ዓብ ተመክሮ ግን የጥርየላ ነይሩ ኣነ ንስኻትኩምን ደም ከይፈሰሰና ከይተሳቐና ክንረኽቦ ዘይንኽእል ንሳ ግን ኣዝዩ ብርቱዕ ዝኾነ ተመክሮ ኣውሲዳ ብናይ ስጋ ተመክሮ ግን ኣይኮነን እንታይ ደኣ ብነፍስን መንፈስን እግዚአብሔር ይመስገን ንሱኻ እንታይ ነይሩ እምነት 12 ዓመት ብዛዕባ እምነት እያ ተማሂራ ነቲ መሲሕ ትፃባብዮ ነይራ መጠን ሽግራ ኣብ ዝበርትዐሉ እዋን መጠን ትስክፍታ ኣብ ዝበርትዐሉ እዋን እቲ ፈውሲ መድሃኒት ተባሂሉ ዝተፀውዐ ኣማኒኤል ዝተባህለ ኣምላኽ ኣብ ማእከልና ዝተባህለ ንዕኡ ክትፅበ ዓብይ እምነት ዲራ ነይራ ነዚ ኣብነት ዝኾነና እዞም ኩሎም ሰብ ንክርስቶስ በቃ ማዓት ህዝቢ እንድዩ በራግፅ ጠቢኡ ክንሱ ባዕሉ ኣቦና ጴጥሮስ ክምስክር እዩ እንድሕር ኣብቲ ፅሑፍ አንቢብናዮ ኣቦና ጴጥሮስ ሽዑ ክምስክር እዩ እንታይ ኮይኑ እዚ ኩሉ ህዝቢ በራግፅ እንከሎ እንዳደፋፍኦ እናጎናነፀ ከሎ መቸም ተኣምራት ይገብር እዩ ገለ ተባሂሉ እንዲ በቲ እንዳደፋፍኦ ከለው ኣብ መንጎ ግን ኢየሱስ ወደ ነገር ሸቕ ኣቢልዎ ኢሉ ዝወስድ 12 ዓመት ዝተመሃረቶ ትምህርቲ 12 ዓመት ዝተመከረቶ ተመክሮ ንሱ ከዓ እምነት እንድፍረ ኣድሪ እምነት ተትህልወኩም ነይራሲ ነዚ ጎቦዚ ነዚ እምባዚ ሓፍ በል ካብዚ ሞ ኣብ ጥቓ ብቆል ወይ ከዓ ኣብቲ ደው በል እንተትብልዎ ነይርኩም መኾነልኩም ነይሩ ይብሎ ክንድፍረ ኣድሪ እዚ 12 ዓመት ዝተመከረት ኣደግን ዘፈር ክዳኑ እንድሕር ሒዘ ክሓዊ ዓብ ምልክት ነይሩ እዚ ሕጂ ምክንያቱ
እቲ ኣብ ልዕለና ወሪዱ ዝነበረ ሓጢኣት እቲ ኣብ ልዕለና ወሪዱ ዝነበረ ኩነኔ ኩሎም ሓጢኦም ክብሪ ኣምላኽ ከዓ ሲኢኖም ዝተባህለ ከም ዝብለለዋውያን ክገልጸልና ዝጸንሐ ደመይ ደማ ብደሙ ከም ዝፍወስ እዩ። ደማ እቲ ዝፈስስ ነበረ ደማ እቲ ተስፋ ዘቑርፃ ደም እቲ ካብ ሰባት ዝንጽላ ደም እቲ ጽቡቕ ጌራ ኸይትሓስብ መዓልታዊ እናመጸ ዘጨንቓ ዝነበረ ሰብ ክሕጐስ ከሎ ንሳ ትሓዝን ሰብ ክሰራስር ከሎ ንሳ ትኹርመ ምኽንያቱ ሽግር ኣለዋ ሰብ ክዕልል ከሎ ንሳ ግን ትሓዝን ትበኪ እዚ ኩሉ ነቲ ኣብ ውሽጣ ዝነበረ ዓብይ እንታይነት ግን ክጉንጾ ይከኣለን እንታይ ዳ ዓብ እምነት ከም ዝፈጥረላ ኮይኑ ማለት እዩ። እግዚአብሔር ይመስገን። ኣቦታትና ክምስሉ ከለዉ ኣምላኽሲ ዓቐብ ይፈጥር እሞኸ መደያይቦ ይፈጥር። እዛ ኣደ እዚኣ ዘፈር ክዳኑ እንድሕሪ ሒዘ ክሓውየ ክርስቶስ ኢየሱስ ምናልባት ከምዚ ደሙ እዚ ዘፈር ክዳኑ ክብለና ከሎ ወንጌልና ክዳኑ በይኑ ኢዱ በይኑ ኩነታቱ በይኑ ከምዚ ኸማና ከምኡ ጌርና ንወስዶ ኸይንህሉ ክርስቶስ ማለት ክርስቶስ እዩ ኩሉ እንትኑ እዩ። ክርስቶስ ማለት ክዳኑ እዩ። ክርስቶስ ማለት ቃል እዩ። ክርስቶስ ማለት ንሲ እዩ። ሎሚ እዚ ወንጌል እዚ ዘምህረና ነገር እንድሕር ኣሎ ኮይኑ ማዕረ ክንደይ ሎሚ ነቲ ናብ ደሙ ክንቀርብ ከለና ናብ ስጉኡ ክንቀርብ ከለና ነቲ ነፍስና ዘጥዒ ደሙ ነቲ ንመንፈስና ዝዕቢ ደሙ ናብኡ ክንቀርብ ከለና ማዕረ ክንደይ እምነት ኣለና ኢልካ ኢኻ ትሓስብ። ምኽንያቱ ዘፈር ክዳኑ ኣውያ ተንኪፋ ክትኸውን ከላ ሎሚ ክርስቶስ ኢየሱስ ብክዳኑ ይኮነን ንዓና ብፍላይ ዓብ ዕድል እዩ ዘለና ከምዛ ኣደ እዚኣ ኣይነበረን ከማን ዝበለጸ ብስግኡ ወደሙ ኣብ ቤተ ክርስቲያን ይጸባብየና እግዚአብሔር ይመስገን። ዘፈር ክዳን ኢየሱስ ሎሚ ብደሙን ብስግኡን እዩ ኣብ መንበረ ታቦት ዝጥበየና እግዚአብሔር ይመስገን። ኣብዛ ቤተ ክርስቲያን እዚኣ ከዓ መዓልታዊ ቅዱስ ቁርባን ይውፈ ከም ዓበይቲ ፓስተራት ከምቲ ዝረኣኹም ሓደ እዋን ከይተረፉ ካቶሊካውያን ቀጻሊ ነቲ ስጋው ወደሙ blood and flesh of Jesus Christ ስለ ዲቮትድ ኮይኖም መዓልታዊ ስለ ዝገብርዎ ኣብኡ ፍሉይ ዝኾነ ጸጋ እዮም ዝቕበሉ ፍሉይ ዝኾነ ምሕረት እዮም ዝቕበሉ አይ ቲንክ ደምሲሰ ኣምስለኒ ኦኬ ኣታች ክገብረልኩም ቶም ዘይሰማዕኹም ሰባት ተሊኹም ክትሰምዑዋ ምእንቲ ምኽንያቱ ናብታ ኣርእስቲ ክንኣቱ ስለ ዝኾንና ማለት እዩ። They just released a study. This will bless Bruno, I think. They just released a study that more people are healed in the Catholic Church than Pentecostal churches. No, it's a fact. That's an absolute fact. The studies have proven it. Because Catholic people revere the Eucharist. More people get healed in a Catholic church during communion than Pentecostals during church attendance or communion, because to us it's symbolic. Well, Jesus didn't say this is symbolic of my body. He said this is my body. He didn't say this is symbolic of my blood. He said this is my blood. And I always have believed that in the spirit it is his body, in the spirit it's his blood, so you revere it. There's healing in communion. Absolutely, I've seen it happen in my own ministry. And there's healing in the Catholic churches because these people are devoted and show up every Sunday. They don't church hop. We hop, they don't. That's why we're sick and many of them are healed.
miraculous, powerful stuff going on in those churches, Catholic churches. People just miracles like you can't believe it. Miracles are breaking out today in Coptic churches in Egypt for the same reasons. You ought to go on YouTube and look up Father Makari. He'll blow your head off in a good way. You'll see miracles you can't believe in his ministry. I met that amazing man, Makari. Just put the word Makari, MCC or MKK, he'll come out, whatever. There's not a whole lot of Makaris out there. You'll see the miracles. You'll see the people getting free from demons by the thousands. Muslims come into his meetings and he walks with his cross and chants and the Coptic language and sticks his cross on their heads and they get healed. Wow. Amazing. Because they believe, as I believe, you must be faithful to your church. It's all about the church. I think we missed that in our Pentecostal circles. So, any among you sick in the church, come to the elders, and the guarantee is you will be healed. Not maybe, you will be healed, and additionally your sins be forgiven. It's all in the Bible. ዛ ሎሚ እነስተንትነላ ዘለና ዓሚቕና ንሪኣ ዘለና ኣደ ደም ዝፈሳ ዝነበረ ብደም ክርስቶስ ከም ዝፍወስ ነገር ግን እምነት ዝያዳ ሁሉ ዘረጋግፀልና እዚ እዛ ኣደ እዚኣ ዘፈር ክዳኑ ምስ ሓዘትን ካብ ክርስቶስ ከዓ ፍሉይ ዝኾነ ሓይሊ ምስ ተወስዶን ክርስቶስ ግልጽ ኢሉ መን ዝተንከፈኒ ምስ በለ ኩሎም እዮም ተገሪሞም። ምክንያቱ እዛ ኣደ እዚኣ ብእምነት እያ ተንኪፋቶ። እቶም ካልኦት ግን በራግጽ እዮም ኣጥፊኦሞ ዘለዉ ክሪኡ ሸው ከም ድራማ ከም ተዋስኦ እምበር ብእምነት ካብ ውሽጦም ተላዒሉ ዝመጽእ ኣይኮነን። 12 ዓመት እዛ ኣደ እዚኣ ነፍሳ ትውፍ ነይራ ማለት እዩ። ነፍሳ ይፈሳ ነይሩ። ስለዚ ነዚ ዝፈስስ ዘሎ ደም ጎይታ የድልዮ ነይሩ ከቋርጥ በእምነት ፍሉይ ዝኾነ እምነት ከዓ ከም ትሕድር ገይርዋ ኣይድቆሳን ብመንፈስ ከም ትዓቢ ብስጋ ግን ከም ትዳኸም ኮይና ስለዚ እቲ መንፈስ ኩሉ ግዜ እንታይ እዩ ዝብለና ድልው እዩ ስጋ ግን ድኹም እዩ ነዛ ደግ ከዓ እቲ ስጋ ከዳኽማ ዝመፀ ብመንፈስ ስለ ዝሰዓረቶ ኣብ እምነታ ፀኒዓ ነዚ ተስፋ ወዲ ዳዊት ክመጽ እዩ ምክንያቱ ተንብብ ኣላ ባይብል ተንብብ ኣላ መጽሓፍ ቅዱስቲ ተንብብ ኣላ ሽዑኮ መሲሕ ዝበሃል ክመጽ እዩ ዝፍውስ ኣብ ኢሳያስ ዘሎ ብምሉእ ማለት እዩ ድንግል ክትጠንስ እያ ወዲ ክትወልድ እያ ስሙ ከዓ አማኑኤል ክትብሎ እያ ትርጉሙ ከዓ ኣምላኽ ኣብ ማእከልና እዩ እዚ ኩሉ ተንብቦል ነይራ ነዚ ዝፈሳ ዘሎ ደም ንሱ እንተዘይኮይኑ ካሊእ ክፍውሳ ከም ዘይክእል እውን ሙሉእ ኣረጋጊፃ ነይራ ተንኪፋቶ እውያ ሽዑቦና ጴጥሮስ አንታ ጎይታ እንታይ ኢኻ ትብል ዘለካ ደኺሙ ዝኸውን በዘራግፅ ብሰብ ጥራሕ ደኺሙ ዝኸውን ወይ ከዓ ሓደ ጅም ዝሰርሕ ኣብቲ ጥቕኡ ገለ ተንኪፎ ሆን ኢሎም ቁልሕ ኢሎም ዝኾኑ ርጉድ ዝበለ ሰብ እዛ ኣደ እዚኣ ግን ከምኡ ይኮነትን ብመንፈስ ርጓድ ብስጋ ግን ዝማህመነ ዝቐጠነት ዝፍሉጥ እዩ 12 ዓመት ዝሰቃየት ብስጋ ናይ ስጋ ነገር ኣይኮነን ናብ ክርስቶስ ክትቀርብ ከለኻ እንታይ ደኣ ናይ እምነት ጉዳይ እዩ ሓውያ ኖ ሓይለይ ተወሲዱንሎ ኢልዎ ብልክዕ ኻ ናብኣ ቀሪቡ ሪዋ ራዕራ ኢላ ሕጂ ሪሓ እትፈቃር ኢየሱስ ምስ ረኣያ ግን ብሰላም ኪዲ ኢልዋ እግዚአብሔር ይመስገን ብሰላም ኪዲ ኣነን ንስኻትኩምን ሎሚ ነዚ ብስግኡ ብደሙ ዝጠባብየና ክርስቶስ ኢየሱስ ከመይ ኢልና ነቕርቦ ኣለና
ክንቆርብ ክንወስድ እንከለና ስጋው ወደሙሲ ከመይና እምነትና ከመዩ አብቁን ምስቀረብና ሰባት ወሲዶም ኢልና ዲና ንወስዶ ዘለና ተዳሊና ዲና ንወስዶ ዘለና ልብና እንቲና ዲና ንወስዶ ዘለና ብኽብሪ بعجب ንነፍስን ንመንፈስን ኮነና ዲና ንወስዶ ዘለና ወይስ ከም ልማድ ኮይኑ ከምቶም አራግጽ ሶይሎም ዝረግጹ ዝተናኸፎ ዝነበሩ እሞ ሓይሊ ዝበሃል ካብኡ ዘይወሰዱ ንሕና ከዓ እዚ ቅዱስ ቁርባን እዚ ስውልና ንሕርና ንወስዶ ኣለና ኮይና ወላ ሓንቲ ይኮነን ዝጠቅም ረኳ ደኣ ዘይግብአና ንወስዶ እንድሕር ኣለና ኮይና ሞት ከስዕበልና እዩ ብመንፈስ ምሟት ነፍሲ መንፈስ እንተስኢና የላን እቲ መንፈስ እዩ ዝድግፋ የላን እሞ ኸንሕና ብኸመይ ንቕበሎ ንጎይታናን መድሓናን ኢየሱስ ክርስቶስ ብኸመይ ንቕበሎ ደወላስ ምሳኻ ዘሎ ወርቅሲ ዳርጋ ጨርቂ ኮይኑና ሰንበት ካሊእ መዓልቲ ብዛዕባ ደሙን ስጉኡን ሓንቲ ከይተገደስና ዘይመገደስና ኮይከውንን እዩ ግን ቢዚ ኮይንና ከይዘከርና እዩ በቃ እዎ ከይተገደስናሉ ንበሎ ይሓልፈና ኣሎ ሰንበታይ ንኸይድ ቀዳማይ ንኸይድ ዋላ እንተኸድና እውን ዘይስምዐና ውሽጥናሲ ዘይስምዐና ደዋላስ ብልክዕ ከምዛ ደዚኣ ክትንክፎን 12 ዓመት ዘሳቅያ ዝነበረ ዋጋ ዘኽፍላ ዝነበረ ከቋርፅን ሓደ ዝኾነ ንሕና ኸ ዕረፍቲ ዶ ንረክብ ሰላም ዶ ንረክብ ከመይ ንወስዶ ከመይና ኣብ ስጉ ወደሙሲ ከመይ ጌርና ኢና ንወስዶ ኣነ ንስኹምን ሎሚ ምሸት ብግልና ኢና ክንምልሶ ዘለና ብሓባር ከይትምልስዎ ብሓባር ኣይከውን ናይ ስጉህ ወደሙ ብዛዕባ ቅዱስ ቁርባን ብሓባር ዝበሃል ነገር የለን በብግልና ነዚ መድሓኒና ዝኾነ ጎይታ እዞም ዓበይቲ ፓስተራት ከይተረፉ ዝምስክሩሉ ዘለዉ ቅዱስ ቁርባን እዚ ዘይበሃል ተኣምራት እዩ ዝግበር እዚ ዘይበሃል ጸጋታት እዮም ዝረኽቡ እዚ ዘይበሃል ንኽትሪኦ ኣሜዚን ዝገብረካ ዘደንቐካ ነገር ተኣምራታት እዩ ዝፍጸም ብቕንዓት እዩ ዝዛረብ ዘሎ ፋዘር በኒን ብቕንዓት ከመይ ኢና እሞ ንሕና ደቂ ቅዱስ ቁርባን ከመይ ኢና ሎሚ ምሸት ከመይ ኢና ዝብል ክንርኢ ይደሊ ዘሎ እግዚኣብሔር ኣነ ንስኹምን ኣብዚ ቅዱስ ቁርባን እዚ እቲ እሞ ይትረፍ እቲ ፍቕርናሲ ከመይ ኣሎ ምስ ቅዱስ ቁርባን ከመይ ይስምዐና ዘይስምዐና እንድሕር ኣሎ ከከይድና ንወስዶ እንድሕር ኣሊና እሞ ዝኾነ ነገር ዘይስምዐና እንድሕር ኣሎ ኮይኑ ዝኾነ ለውጢ ዘይስምዐና እንድሕር ኮይኑሲ እንታይ ንግበር በቃ ትኸይድ ተሰሪዒኻ ቅዱስ ቁርባንካ ትወስድ ወላ ሓንቲ ግዜ ይስምዐካ ብዝኾነ እግዚአብሔር ይመስገን እንኳዕ ናብቲ ቅዱስ ቁርባን ምቕራብና እሞ እቲ ዝበለፀ እዩ ምክንያቱ ጎይታ ምስ ወሰድካዮ ይሰምዐካ ኣይሰምዐካ ይረድአካ ኣይረድአካ ወኒንካዮ ኣለኻ ቅዱስ ቁርባን ወኒንካዮ ኣለኻ ምክንያቱ እዚ ደመ እዩ ምእንቲ ብዙሓት ዝፈስስ ደመ እዩ እዚ ስጋ እዩ ምእንቲ ብዙሓት ዝውሃብ ስጋ እዩ እናበለ ባሪኹ ክህቦም እንከሎ ሎሚ ስጋው ወደሙ ንስኻ ክትወስዶ ከለኻ
بقدس قربان منابخاك متصخلو قويتا اتعيو ناتوي حاد جزي خدنا قرنا خلي سيطان سويل كان الكاتوس دو زلخا النابلة اتزبلت كاو زي مقلايو كاو زي مهدام هاتي اندي بديلندي أنا أيقبأنني الكا كقدس قربان كتحدد أزي اتزخفئي تقعد أطيرنا له مالتي نجرجن رابوزح زسكف نجره له كاي أنت هون كاتي تنسح أنت يزخلك لك كازولو تنسح نقدس قربان زخلك لنا نجر كم زي اللي وي بعلنا بتعبيد كون خل وي موسان أبينا كون خل قرص فقط يبهال زهجي قرص فقط مقبار سينا خنكون خل كابو حليفو جن نابكان قريبكا رئيسها أرئيها كنتاتكا نجيركا كنتاتكا تفتشو قرناها وسيدكا قدس قربان كتوسد زيت غل انت خوينكا نمان نمسا بلايم كتقوري تخبرها بنسحها ولا كندز خبده حاتيات يخبد أتاتدلي صباح نقول حتى النات نعين نعخو من انت أمسيلكم ما عدن السحا غريب الكاي انت كوين كايخا نابتان السحا زي قرب كاي وا تليفون دي دويلو لهم ايلعلو خان يبدو خمزه نو ازي نفسنا خنطبر يبلنا نقدس قربان كون وسد لو من صباح يلو كلل زبلنا غداي نحر الله خوينو علي معنات هيكون نحواتي غانين تقصاصيرنا له معناتيو امو لو مشات جن زفر ناي غويتا حيزنا دمون سجون حيزنا نزي كاب غويتا زخلكلنا كنبارو كنعليو داقم هيوات كنلبس زولو كله ጸጋታት كينركب مእنتي نخالات نافطره اب هيوتنا زعزعتات نافطره اب هيوتنا ندحريت نقدميت زي كونسي ندحريت تملسنا كاب غويتا زنصلنا كاب غويتا زرحقنا اينصلنا نغويتا انا بلوكم الله ابز كله ابز لنا بمولنا نغويتا تفكرو دو انت نبال نو صول اي زبلنا سب اي يلن ነገር ግን ፍቅርኻ بقبري إخا تقولصو زلك حج نسوان السحاي تقارصو ستوب قبرو أبيوكا خون خيلي ممحرز أبيو مالو قدس قربان كاب قدس قربان زئليو كيدانوم غلز قبرو خونو كاب قدس قربان إليو كمزي زي فتح قن يلن كهان أغميت الكالو مخنيت زبحال نجار يبلكان كيد كامس كهانكا تزارارب من يخاهني كلهم كهانات أبزركب كانوا من يخاهني الكا تتقرار علو نحد تراي ناطمتكا بزعبو تراي نحسبكا كاب قدس قربان تقلي المجد ولا حنتي لنا بكاتليكايت بتخرستين ما عليا زي بقولهم كهانات نهلو ما عليا زي بقول هيابات زلهم كهانات نهلو نابوم كير كم زرابي مرد داي كم زقاتي منلو كم زخوين له كاب قويتا عارح الله انت هيك جبر حجي قرص فقاد حجي بتخرج معناته كاب دم زفسس كاب دم كا زفسس نجرسي ولا عنتي بالكا سقايو سكبتايو كدك اسكالغاسي إشوي كركوحيو سقاهو ودومو كاوت عليها منم تأمر سلام زبالي بالكا بعد ما يبقى وان نزار نيرنا مش دونكول قال نبل همز دونكول استقمر دونكول امني إز مسلك مسندخايو بتن نزبل مناتو بما يزتأخا خبه
تاج بحال سلا زخونه مالتي زي حمد دنكل خاتقون سبغا كنت تمثل ግን دنكل يقبرك حاتيات سؤلك تبتن سؤلك ترقمش سؤل ولا لبلك منفساونت كاسي مسرع يا ابيك አይተሐጎስ ምክንያቱ ነተሐጎስ ዝኾነ ጎይታ ስለዚህ ረኸብካዮ እንታይ ዳ ዝኽልክለካ ካብ ቅዱስ ቁርባን ወላ ሓንቲ ዝኽልክለካ የለን ወላ ሓንቲ ግን ከዓ ሰውልካ ካ ተወስዶ ኸይትህሉ ከልካልለካ ንስኻ እንታይ እዩ ንቅዱስ ቁርባን ዘይበቃ ስራሕ ትሰርሕ እንተለኻ ኮይንካ ኣብ ቅድሚ ቅዱስ ቁርባን ዘኽሰካ ስራሕ ትሰርሕ እንተለኻ ኮይንካ ካዊ ሕለፍ ኢልካ በራግፅ ተጥፍኦ እንተለኻ ኮይንካ ኣብ ልዕለኻ ሓጢኣት ጥራይ ኢኻ ትገብር ዘለኻ እምበር ማንም ሰብ ዝጉዳእ ሰብ የለን ጎይታ ይጉዳእ እቶም ካህናት ኣይጉድኡ ኣመንቲ ይጉድኡ ነብስኻ ጥራይ ኢኻ ትጎድእ እሞ ብኸመይ ጥንቃቐ ኢኻ ንጎይታ ተወስዶ ዘለኻ እምነት ተድልየካ ሓጅብ እዚኣ እምነት እዛ እምነት እዚኣ እንታይ መሲሉካ እንድሕር ደኣ ኣብ ቤተ ክርስቲያን ከድካ ተሓሚ ተብል ኮይንካ ስኢልካ ቅዱስ ቁርባንካ ወሲድካ ባህርካሲ ዝተለማመድካዮ ሕማቕ ባህሪ እንድሕር ኣሎ ኮይኑ ናይ ብሓቂ ዕዒንትኻ ጎልቢቡካ ኣሎ ማለት እዩ ንዓ ኣብ ቅድመይ ደውበል ምሽልና ቅድሚ ትማሊ ክንሪኦ ከለና ንዓ ኣብ ቅድመይ ትማሊ ንዓ ኣብ ማእከሎም ኣብ ማእከል ደው በልያ ነይራ ቅድሚኡ ግን ንዓ ኣብ ቅድመይ ደው በል ኣብ ቅድመይ ደው በል ንዓ ይብላን ኣብ ቅድመይ ደው በል ያ ነይራ ኣብ ቅድሚ ጎይታ ደው ኢልካ መርሚርካ ኩነታትካ ንጎይታ በየን መልክዕ ዝወስዶ ዘለኹ ኢልካ ተሓዲስካ ኢኻ ክትወስዶ ዝግባእ ማለት እዩ እግዚኣብሔር ይመስገን ነዛ ደዚኣ ፈውሲ ኮይኑላ ነዛ ደዚኣ ዓባይ እምነት ከም ዘለዋ መረጋገፂ ኮይኑላ ማለት እዩ እግዚኣብሔር ይመስገን ንሕና እውን ነዚ ተቐሪቡልና ዘሎ ኩሉ ግዜ ቅድስቲ ቤተ ክርስቲያን እተዳልወልና ዘላ ስጋሁ ወደሙ እንድዒ ኣነስ ሓደ ግዜ ክሓስብ ከለኹ እዛ ቤተ ክርስቲያን እዚኣ እንተዘይትህሉ ነይራስ እንታይ ምኾንና ብዙሓት ነቢያት ሎሚ እዞም እንታይ ዝበሃል ፓስተራት እንታይ እዮም ዝሓቱ እዚ ደመ እዩ እዚ ስጋ ይብል ኣሎ ኣበይ ኣሎ ትስግዎ ዶም ኢሎም ናብቲ መበቆል ናይቲ ቤተ ክርስቲያን ታሪክ ናብኡ ይምለሱ ምስ ፈተሽዎ እቲ ናይ ሓዋርያት ኣካይዳ ብሙሉእ ይርእይዎ ኣብ ቅዱስ መጽሓፍና ግልጽ ብግልጽ ኣሎ ብዙሓት ናብ ስጋዎ ዶም ይምለሱ ኣሎ ቅዱስ ቁርባን ብቅዱስ ቁርባን ጥራይም ዝልወጡ እግዚአብሔር ይመስገን እዚ ከዓ ፈውስን ሓይልን ናይ ቅዱስ ቁርባን ማዕር ክንደይ ምዃኑ እዩ ኣነ ናይ ትፈዞ ነገር ኣይኮንኩን ዝብለኩም ዘለኹ ሰብ በዚሑ ሰብ ውሒዱ ኣብ ቤተ ክርስቲያን እንድሕር ብኸምኡ እንድሕር ንኾነ ኣለና ኮይንና ኣይኮነን ብኳንቲቲ ዘይኮነስ ብኳሊቲ ኢና ክንመዝኖ ዘለና ሕጂ እቶም ኣመንቲ እቶም ዘለና ሲ ማዕር ክንደይ ኢና ንሕና ሕጂ ቫልዩ ገይርና ነቲ እምነትና ንጓዓዞ እምነትናስ ማዕር ክንደይ ኢና ንነብረሉ ዘለና ማዕር ክንደይ ኢና ንምስክረሉ ዘለና ማዕር ክንደይ ኢና ንኣምነሉ ዘለና በዘን ሰለስተ ነጥቢ እዚአን ኣደልዲልና ኢና ንዕዞ ዘለና ማለት እዩ እዛ ደም ዝፈሳ ዝነበረት ኣዴና ንሱ እያ ገይራ መጀመርያ ነታ እምነታ ኣሚናትላ ዳዓርከ ነይራትላ ትነብረሉ ነይራ ተሓስብ ማእሲ ዝመፅእ መወዳእታ ከዓ ተፈዊሳ መስኪራትሉኻ ኣነ ኢላቶ ኣነ ዝተንከፍኩኻ ሃይሊ ከዓ ዝወሰድኩልካ ኣሕዋተይ ክንዲ ዝኣክል ፈውሲ ዘለና ብዛ ቤተ ክርስቲያን እዚኣ ክርስቶስ ኢየሱስ መድሃኒት ቅቡእ ፈውሲ ማለት እዩ
بسقون ودمون كل جديد سبابينا لو مشيت بوسطنا قبلبنا زتنكفنا زلو بلك كانت تقبروا لنا مغنياتو لو متصبحون كن بليبلنا انتي كم نخون عين فلتنا تصبح ما زت تريزاكم ودين زبلا زنبرا كل جزء تنبر كلا خاسي لو ما عنتي مجمريها نتابك ناي معلت مجمريها مخانا مودعتها خاخا مخانا امين كان برا ينزبلا مجمريها مودعتها خان مخانا لو ما عنتي بقى مجمريها مودعتها إلكا كتنبر الله كتلالك أبدي عند حربت إحنا زق بسقون دمون زتسبابي نازل كريستوس يسوس أي كملت أناني بزخوني يخون نتسقاتاتنا زفسس بزخوني يخون نحيلنا زفسس بزخوني يخون كافق رغويتا زعلينا بزخوني يخون እምነትና ክንነብረሉ ዘዓግተና ነገር ኣብ ቅድሚ እዚ ጎይታ እዚ ሓሸምሸም ኢሉ ክስበር እዩ እግዚአብሔር ይመስገን ክንጽልይ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አሜን ኦ ኢየሱስ ስለ ብርሃን ካን መስግነክ አለና ብስጋኻን ብደምካን ኣብ ውሽጥናን ኣብ ማእከልናን ክትመላለስ ከለኻ ሎሚ ንዓኻ እናጠመትና ንሰግደልካን ነመስግነካን ልዕል ነብለካን ኣለና ኣቦዬ ስለ ኩሉ ነገር ተመስገን ኣቦዬ ስለ ኩሉ ነገር ልዕል በል መቸም كنيو قالات كنقبرو نخيل ولا حنت سلا زي بالنمبر أبوين سخا أبلعلنا تقبرو أبلعلنا تهبنا تقا نعنا تقبر لنا برخت أبوي تقصير زودا يكون المو تمسكن مو زفر كدان كحزنا كنحاول له زي نخيل زلنا قدلو أمنت دقا كميو زفر كدانكا انتاي نتكا حيزنا كنفوس كنلعل اكزابير ابوي نعاخا كنمسجن قصالخا كنملخكا زعقتنا زلو دا انتاي نفس وكف دخمنتنا تردى اكزابير ابو كريستوس يسوس منفس قدوس وتخلو كابخا زرحقنا حتيات ادخلوا كابخا زرحقنا الدخام لو مشت بودخا بيسوس كريستوس سم حشمشم كبل النامو نابخا نقرب حنتن كيانتن معها مريتنا كنتن كفكا حيلخا هبنا وابوي نعاها زبقع قداي قبرنان نعلمنا طمتنا نسقانا تراي كنترنع ليتم معلتنا بقويا نحلفو حنت سكن ونتخون ولا أبقد مخادويلنا قداسينا تقبري زم كلهم ملأختي أمن برتابوتكا قويمهم بسغاهان بدمكان كتوفيرنا بجاخت كون كلها بمزمور بغني بمسكانا غيروم لعل كبلو خان كلو نحنا قنا بأمرنا أبكالنا يسقى حسابنا كعيلنا قدي ليش كوينا النسقمون النخدون نعاخا خمزي وقوهي كانت فلتينا أبي من مخنا قنت فلتيها كم خلنا إخا خافتي خلنا كم خلنا إخا خاف كيركانا مبارلو مشت أبخا جمع أبخا رمع نبلك كلنا بصحنا تنكفنا بس ملأخت خوينا بس قاهو ودمون السخا بس قاهم بدم كان كتوفه بجاخت كون كلها نا تردئنا نا تسمعنا بأمنت عف كان بلكا كنكل او إيسوس تقلت لنا
ንኹሉ ናይ ስጋና ድኻም ሴርካ ትገለጸልና ኦ ኢየሱስ ኩሉ ነገር ክትገብረልና ምዃንካ ስለ ንኣምን ነመስግነካን ነኽብረካን ኣለና ኣሜን ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ወትሩን ንዘለዓለም ዓለምን ኣሜን ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ወትሩን ንዘለዓለም ዓለምን ኣሜን ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ወትሩን ንዘለዓለም ዓለምን ኣሜን